ሓድሽ ምዕራፍ ኣብ ታሪኽ ህዝብታት ቀርኒ ኣፍሪቃ። ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ቃለ መሕትቱ ኣስፊሑ ከም ዝገለጾ፣ ዞባና ቀርኒ ኣፍሪቃ ናብ ሓድሽን ፍሉይን ታሪኻዊ መዋእል ኣብ ዝሰጋገረሉ ነጥበ መቐይሮ ይርከብ። ከም ዝፍለጥ፣ ኣብ መፋርቕ ዝሓለፈ ዘመን ኤውሮጳዊ መግዛእቲ ድሕሪ ምብቅዑ፣ ዞባና ቀርኒ ኣፍሪቃ ንኣስታት 80 ዓመታት ኣብ ትሕቲ ዘየዕርፍ ኲናትን ግጭታትን፣ ኣብ ዓዘቕቲ ፖለቲካዊ፣ ቁጠባውን ማሕበራውን ቅልውላዋት ተሸሚሙ እዩ ኣሕሊፍዎ። ዘይሕጋዊ ጎበጣ ኤርትራ ዘስዓቦ ነዊሕ ሓርነታዊ ቃልሲ፣ ኲናት ሶማልን ኢትዮጵያን፣ ግጭት ሰሜንን ደቡብን ሱዳን፣ ውሽጣዊ ፖለቲካውን ዕጥቃውን ተቓውሞ ህዝብታት ኢትዮጵያ፣ ሕንፍሽፍሽ ሃገረ ሶማልን ግብረ ሽበራዊ ምንቅስቓሳትን፣ ገለ ካብቶም ሰላምን ቅሳነትን ቀርኒ ኣፍሪቃ ዘሪጎም፣ ወርቃዊ ግዜን ዕድላትን ህዝብታት ናይ ዞባ ዘባኸኑ ጉሉሓት ብድሆታት እዮም። እዚ ኩነት እዚ ብዘስዓቦ ድሕረት ከኣ፣ ህዝብታት እዚ ዞባ ዘለዎም ገዚፍ ጸጋታትን ዕቑር ሃብትን ንልምዓት ክጥቀምሉ ኣይከኣሉን። ሱር ናይዚ ዕድል ወለዶታት ዘኽሰረ ብድሆታት እዚ፣ ብቐንዱ ኣብ ዘመነ ዝሑል ኲናት ዝነበረን ድሕሪ ዝተኸስተን ግሎባዊ ስትራቴጂ ርእሰ ሓያላን እዩ። ዘቤታዊ ድኻማት ናይ ዞባ ድማ ምቹእ ባይታ ኮይንዎ፣ ከምቲ ፕሬዚደንት ኢሳያስ ዝገለጾ፣ ድሕሪ እዚ ዘሕዝን ታሪኽ እዚ፣ ዞባና ናብ ሓድሽ መድረኽ ዝሰጋገር ዘሎ እምበኣር፣ ብቐንዱ እቲ ሱር ናይቲ ሽግር ብፍሽለት ስለ ዘብቅዐን፣ ኣብ ህዝብታት ቀርኒ ኣፍሪቃ ክኹስኮስ ዝጸንሐ ንቕሓት እናበረኸ ስለ ዝመጸን እዩ። ከመይሲ፣ ካብ ህዝቢ ኤርትራ ጀሚርካ፣ ኩሎም ህዝብታት ናይ ዞባ ነዚ ከቢድ ብድሆ ንምስጋር ዝኸፈልዎ ዋጋ ቀሊል ኣይነበረን። ብመንጽር እዚ ሕሉፍ ታሪኽ ክንሪኦ እንከለና፣ እቲ ኣብ ኢትዮጵያ ኣንጻር ከፋፋሊ ፖለቲካ ክካየድ ዝጸንሐ ቃልሲ ዝወለዶ ሓድሽ ለውጢ፣ ሓደ ካብ ምልክታት ምብቃዕ ናይቲ ዝሓለፈ መዋእል እዩ ነይሩ። ክንዲ ዝኾነ፣ ድሕሪ እዚ ፍጻመ እዚ፣ ኣዝዩ ቅልጡፍን ብዙሕን ፍጻሜታት ስዒቡ። ኣብ መንጎ ኤርትራን ኢትዮጵያን ዝጸንሐ ኩነተ ኲናት ብቕጽበት ኣኽቲሙ፣ ክልቲኤን ሃገራት ኣብ ኩሉ መዳያት ዕቤት ብሽርክነትን ተመላላእነትን ክሰርሓ፣ ዞባውን ኣህጉራውን ሰላምን ጸጥታን ንምውሓስ ብሓባር ክጽዕታ ከም ተበገሳ ኣበሲረን። ጎኒ ጎኒ እዚ ምዕባለታት እዚ፣ መራሕቲ ሃገራት ኤርትራ፣ ኢትዮጵያን ሶማልያን ንኣጠቓላሊ ዞባዊ ምትሕብባር ሓባራዊ ኣዋጅ ከቲሞም። ብ9ን 10ን ሕዳር ኣብ ኢትዮጵያ ዝተኻየደ ርክብ ከኣ፣ ኣብ ትግባረ ናይቲ ዝተበጽሐ ስምምዓት ዝቐንዐ እዩ። እዚ ተበግሶ እዚ ኣብ ሰለስቲኤን ሃገራት ከይተሓጽረ፣ ንካልኦት ሃገራት ናይ ዝጎደቦ ክጽንብር ዘንቀደ ናይ ሰላምን ምትሕብባርን ተበግሶ ምዃኑ እውን፣ ካብ ዕለት ንዕለት ዝስዕብ ዘሎ ምዕባለታት እናጉልሖ ይመጽእ ኣሎ። እዚ መራሕቲ መንግስታት ዞባና ናይ ህዝብታቶም ጥቡቕ ጂኦግራፍያዊ፣ ታሪኻዊ፣ ባህላውን ሃይማኖታውን ምትእስሳር፣ ከምኡ እውን ናይ ሓባር ረብሓታትን መጻኢ ዕድልን ኣብ ግምት ብምእታው፣ ታሪኻዊ ድሕረ ባይታን ተመሳሳሊ ሕብረተሰባዊ ኣቃውማን ከም መበገሲ ንዝበረኸ ዕላማ ብምውሳድ፣ ሃገራዊ ናጽነት፣ ልኡላውነትን ግዝኣታዊ ሓድነትን ሓድሕድ ብምክብባር፣ ብሓባር ክሰርሑ ወሲዶሞ ዘለዉ ተበግሶ ንህዝብን መንግስትን ኤርትራ ሓድሽ ኣይኮነን። ካብ ነዊሕ ኣትሒዙ ባህጊ ህዝብን መንግስትን ኤርትራ ዝነበረን፣ መንግስቲ ኤርትራ ብዙሕ ዝጸዓረሉን ዝደኸመሉን፣ ህዝቢ ኤርትራ ድማ ኣብ ጎኒ መንግስቱ ጸኒዑ ደው ብምባል መስዋእቲ ዝኸፈለሉን ዕላማ እዩ። ከም ዝፍለጥ፣ ራእይ ህዝብን መንግስትን ኤርትራ ሰላምን ፍትሕን ዝሰፈና ሃገር ልምዓት፣ ቀጻሊ ዕቤትን ምህናጽ እዩ። እዚ ዘቤታዊ ራእይ እዚ ክሰምር ከኣ፣ ህላወ ርጉእን ተመላላእን ጎደቦ፣ ቅርዑው ዞባዊ ዝምድናታትን ሽርክነትን ወሳኒ ምዃኑ፣ ብዓንተውኡ ጽኑዕ እምነት ህዝብን መንግስትን ኤርትራ እዩ ነይሩ። ብርግጽ ድማ፣ ናይ ሓባር መጻእን ዕድልን ዝጠምሮም ህዝብታት ዘለዎም ሓባራዊ ረቋሒታት ብምድማቕ፣ ንልምዓትን ምዕባለን ሓነቕቲ ዝኾኑ ፍልልያት ብምህሳስ፣ ባህላውን ቁጠባውን ምትእስሳር ዘደልድል፣ ሕውነት፣ ማዕርነትን ምትሕብባርን ዘማዕብል፣ ሓባራዊ ቁጠባዊ ምዕባለን ሽርክነትን ዘደንፍዕ ባይታ ክፈጥሩ፣ ጉዕዞ ዕቤት ዘሐንብብ ልክዕን መተካእታ ዘይርከቦን ሕርያ እዩ። ድሕሪ ናይ ሰለስተ መዋእል ዘይግባእ ክሳራ፣ እዚ ሕጂ እንኣትዎ ዘለና መድረኽ እምበኣር፣ ኣዝዩ ኣወንታዊ ስጉምቲ ንምዕባለን ዕቤትን ዞባና ዝረኣየሉ፣ ሓድሽ ምዕራፍ ንህዝብታት ቀርኒ ኣፍሪቃ እዩ። እዚ ሓድሽ ምዕራፍ ክኸፍቶ ዝኽእል ዕድላት ገዚፍ ኮይኑ፣ ብንቕሓትን ስራሕን ክስገር ዝግብኦ ብድሆታት እውን ከም ዘለዎ ኣብ ግምት ክኣቱ ይግባእ። ሕጂ እውን እቲ ዘሎ ምዕባለታት ዘይተዋሕጠሎም፣ ሓይልን ጥምረትን ሃገራት ናይ ዞባ ዘሰክፎም ናይ ርሑቕን ቀረባን ሓይልታት ክህልዉ ባህርያዊ እዩ። ስለዚ ድማ ተኸሲቱ ዘሎ ባና ትስፉውን ብሩህን መጻኢ በቲ ሒዝዎ ዘሎ ኣንፈት ዝያዳ ገስጊሱ፣ እቲ ብዙሕ ዝተደኽመሉን መስዋእቲ ዝተኸፍለሉን ዕላማ ተዓዊቱ፣ ራእይን ድሌትን ህዝብታት ዞባና ክሰምር፣ እቲ ተበግሶ ክሕይልን ክድልድልን፣ ሓያል ሓድሕዳዊ ምትእምማንን ውፉይ ስራሕን ይሓትት።